ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ኣብ ሃርሞኒ ሜድያ እቲ ኩሉ ሻዕ ናባኹም ነብሎ ናይ ዜና መጽሔት ናይ ሰሙን እዚ ከም ልሙድ ክልተ ኣገደስቲ ኣርእስቲ፣ እዋናውን ኣገደስቲ ኣርእስትን ብዛዕባ ሚግሬሽን ናባኹም ከብሎ እየ። እቲ ቀዳማይ ኣርእስትና ብዛዕባ ግዝያዊ መንበሪ ፍቓድ ወሲዶም፣ እቲ ቀዳማይ ደረጃ ፍቓድ ወይ ከዓ ናይ ስደተኛ ደረጃ ዝወሰዱ እሞ እቲ ናይ ምሕዳስ ግዜ ስራሕ ዘይረኸቡ፣ ክሕድሱ ከለዉ እቲ እቶቶም ወይ ከዓ ስርሖም እኹል ዘይነበረ ሰባት፣ ድሕሪ ኣብዚ ዓዲ ግን ካብ 5 ዓመት ንላዕልን ዝገበሩ ሰባት ዘሎ እሞ ዝነበረ ኮይኑ ግን ብዙሕ ግዜ ሰብ ዘይፈልጦ ብዛዕባ long term residence status in Sweden ዝብል። እዚ ከዓ እንታይ እዩ? ን5 ዓመትን ካብኡ ንላዕልን ዝገበሩ ኣብ ኩሉ ኤውሮጳ ከይዶም ክሰርሑ፣ ክመሃሩ፣ ከምኡ እውን ቢዝነስ ክጅምሩ ኣብ ኩሉ ናይ ኤውሮጳ ሃገራት ዘኽእሎም ነገር ዝብል፣ ብፍላይ ኣብቲ ዝነብርዎ ሃገራት እቲ ናይ long term residence status ተወሲዶም ናብ ካልእ ሃገራት ከይዶም ክሰርሑ ዘኽእሎም ሕጊ ከም ዘሎ፣ ብፍላይ እዚ ከዓ ነቶም ኣብ ካልእ ሃገራት ኣብ በዓል ኤውሮጳ፣ ኣብ በዓል ኢጣልያን ገለን ኮይኖም ብዙሕ ናብዚ ንምምጻእ ብፋሚሊ ዝሽገሩ ዝነበሩ ክጠቅም ከም ዝኽእል፣ ኣብዚ ኮይኖም እውን ነቲ ግዝያዊ መንበሪ ፍቓዶም ቀዋሚ ብዘቐይርሉ ዝነበሩ ግዜ ስራሕ ዘይነበሮም፣ ብድሕሪኡ ግን ሕልፍ ምስ በለ ስራሕ ረኺቦም ን2 ዓመት ገለ ዝጽበዩ ዝነበሩ ሰባት ነዚ ከመልክትዎን፣ እዚ መልኪቶም ከዓ ከም ኩሉ እቲ ካልእ ነባራይ ኣብ ምንቅስቃስ ይኹን ኣብ መገሻ ይኹን ኣብ ስራሕ እውን ከመይ ክጥቀሙ ከም ዝኽእሉ ነዚ ሊንክ ብታሕቲ ክንገብረልኩም ኢና፣ ኣቲኹም ክትርእይዎ። እሱ፣ ምናልባት ኣብቲ ፎርም ተዳልዩ ዘሎ እቲ ቁጽሪ ናይቲ ፎርም ክንነግረኩም ኢና። እሱ ኣቲኹም ተመልክትሉ ቁጽሪ ኣብ ሚግራሾንስቨርከት ኣብቲ ላዕሊ ኣቲኹም 138011፣ 138011 ዝብል ፎርም ቁጽሪ ጽሒፍኩም ምስ ረኸብኩሞ፣ ግዝያዊ መንበሪ ፍቓድ ዘለኩም፣ እሞ ቀዳማይ ደረጃ ፍቓድ ናይ ዕቑባ ሓቲትኩም ዝወሰድኩም፣ እቲ ናይ ስደተኛ ማለት እዩ። እሞ ከዓኒ እቶት ዘለኩም ትሰርሑ ሰባት፣ እዚ ቀዋሚ መንበሪ ወይ ከዓ varaktigt ማለት ናይ ነዊሕ ግዜ መንበሪ ፍቓድ ዝበሃል፣ እዚ እቲ ዝያዳ መሰላት ሂቡ ካብ ኤውሮጳ ወጻኢ ንዝመጹ እዩ ከዓ ዝብል፣ እቲ ዜግነት ናታቶም ማለት እዩ። ዜጋ ካብ ኤውሮጳ ወጻኢ እንተኾንካ እዩ ዝብል። ስለዚ እተን ዝድለያ ነገራት ኩለን ተዘርዚረን ኣለዋ። እተን ኣገደስቲ ንብለን 138011፣ እዚኣ እዛ ዝብለኩም ዘለኹ ፋይል ቁጽሪ ኣቲኻ ብኣ ኣመልኪትካ ነቲ ዕድላት ክትጥቀመሉ ከም ዝከኣል፣ ንዕኡ ከመይ ጌርኩም ተመልክቱ፣ እንታይ ትገብሩ፣ ገለ ደቅኻ ውላድካ ምሳኻ ተለዉ ግን ኣብኡ ከም ዘይጠቓለል ንዓኻ ጥራሕ ከም ዝኾነ ተገሊጹ ኣሎ። ዝበለጸ ግን ከምቲ ኩሉ ሻዕ ንብሎ ንሕና ነንክሰኩም ኣንፈት ነትሕዘኩም እሞ ንዕኡ ሒዝኩም ክትቅጽሉን ብኡ መሰረት ከዓ ከተቕርብዎን እቲ ሓሳብ። እቲ ዘድሊ ዝበሃል ሊንክ ከዓ ኣብ ታሕቲ ክንገብረልኩም ኢና። ኣቲኹም ንግዝያዊ መንበሪ ፍቓድ ዘለዎም ግን ካብ 5 ዓመት ንላዕሊ ዝተቐመጡ እሞ ከዓ ስራሕ ዘለዎም ሰባት ንዕኦም ክትሕብሩን እቲ ሓበሬታ ከዓ ወላ እውን ኣብ ካልእ ኤውሮጳ ዘለዉ ብፍላይ ኣብዚ ብሓዳር ሰብኡተን ኣብ ጣልያን ኮይኖም ፓስፖርት ዘይብልኩም ወይ ካልእ ዘይብልኩም ተባሂሎም ዝተኸልከሉ፣ ኣንስቶም ወይ ሰብኡተን ስራሕ የብልኩምን ተባሂሎም ዝተኸልከሉ፣ እንድሕር ዳ ኣብቲ ዝነብርዎ ዓዲ ንኣብነት ጣልያን ስራሕ እንተለዎም ኮይኑ ካብ 5 ዓመት ተቐሚጦም እንተኾይኖም እቲ ናይ ነዊሕ ግዜ መንበሪ ፍቓድ ዝበሃል ኣውፅኦም ብኡ ኣብዚ መፅኦም ስራሕ ክሓቱን ክመሃሩን ኣብዚ ክነብሩን ዘኽእሎም ስለ ዝኾነ እቲ መሰል ነዚ ዕድል እዚ ክጥቀሙሉ ንኹሎም ኣብ ጥልያን ዘለዉ ነዊሕ ዝገበሩ ዝሰርሑ ናብዚ ንምምፃእ ሓሳብ ዘለዎም እዚ 138011 ከምኡ እውን ኣብ ካልእ ሃገራት ዘለዉ ከምኡ እውን ካብዚ ሃገር እውን ናብ ካልእ ሃገር ከይዶም ንክሰርሑ ዝደልዩ ከምኡ ዓይነት ክራይተርያ ዘማልኡ ጠቓሚ ስለ ዝኾነ ናብ ኩሉ ከተባፅሕዎ እዚ ሓበሬታ እንዳሓበርኩ ናብቲ ካልኣይ ክፋልን ኣገዳሲ ዝብሎ ጉዳይ ክኣቱ እየ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ከዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና። ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ከዓ ኣብዚ ዊሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊዕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደሊኻ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ኣብቲ ካልኣይ ክፋል ብብዝሒ ዘጋጥመና ሽግር እሞ ከዓ ተደጋጊሙ ዝመፀና ዘሎ እንታይ እዩ? ኣብዚ ሽወደን ቆልዑት ዝወልዱ፣ ቆልዑት ምስ ተወልዱ ነቶም ቆልዑት እንድሕር ደኣ ኣብቲ እቲ ቆልዓ ዝተወለደሉ ግዜ ኣቦ ወይ ኣደ ሽወደናዊ ዜጋ ነይሩ፣ እቲ ቆልዓ ኣውቶማቲካሊ ሽወደናዊ ዜጋ ይኸውን። ኣቦን ኣደን ሽወደናውያን እንተደይ ነይሮም፣ እቲ ቆልዓ ምስ ተወልደ ከም ዕቑባ ክሓትት ስለ ዘለዎ፣ መንበሪ ፍቓድ ክሓትት ስለ ዘለዎ፣ እንታይ ኢሎም ይሓቱኻ? እዚ ቆልዓ ዕቑባ ድዩ ክሓትት ሲ ወይስ ኣብ ናትኩም ኣብ ናይ ወለዲ ፍቓድ እዩ ክጠቓለል ይብሉኻ። ሕጂ ገለገለ ሰባት ናብ ዓዱ ዘይመልሶ ሽግር ነዚ ቆልዓ ኣሎ ድዩ ምስ በልዎም፣ እወ ይብሉ እሞ ኣብኡ እወ እንተልካ ናይ ዕቑባ ሕቶ መሕተቲ ምኽንያት ኣለዎ ማለት እዩ ዝትርጎም። ስለዚ ከም ብሓድሽ ይፅውዑኻ፣ ኢንተርቪው ትፅዋዕ፣ እንታይ ናብ ዓዱ ዘይመልሶ ነቲ ቆልዓ ከዓ ተባሂልካ ትሕተት። እቲ ናትና ምኽንያት እሞ እቲ ናትኩም ምኽንያት እንተኮይኑ ደኣ ብፋሚሊ ምስ ናትና ክወሃቦ ኢልካ እንዲ ዝሕተት፣ እሱ ከዓ ኢንተርቪው ገለ ኣየድልዮን እዩ። እታ ንዓኻ ዝተዋህበትካ ዓይነት ፍቓድ ንዑ ነቲ ቆልዓ ከዓ ትወሃቦ ማለት እዩ፣ ሓድሽ ዝተወልደ። ስለዚ እቲ ዝዓበየ ፍልልይ ቀዳማይ፣ እንድሕር ደኣ ሽወደናዊ ምስ ኮንካ ተወሊዱ ሽወደናዊ ዜግነት ከም ዝወስድ፣ ሽወደናዊ ከይኮንካ ተተወሊዱ ግን ፍቓድ ክሓትት ስለ ዘለዎ፣ ክሓትት ከሎ ከዓ ከም ናትካ ዓይነት ፍቓድ እንተኮይኑ ብዘይ ኢንተርቪው ክወስዶ ከም ዝኽእል፣ እንድሕር ደኣ ናብ ዓዲ ዘይመልሶ ምኽንያት ኣለዎ ኢልካ ግን ዕቑባ ምሕታት ስለ ዝትርጎም እዚ ከም ግቡእ ናይ ኢንተርቪው መስርሕ ሓሊፎም ሓቲቶምኻ ገለ ነቲ ቆልዓ ፍቓድ ክብዎን ክነፅግዎን ይኽእሉ ማለት እዩ። ስለዚ ኣብ ዘየድሊ ኮለል ዝእቶ ዘሎ ነዚ ሓበሬታ ብግቡእ ሰሚዕካ ኣብ መዓላ ዘይምውዓል እዩ። ካልእ ዘጋጥም ዘሎ ጌጋ እንታይ እዩ? ናይ ፋሚሊ ምጥርናፍ ፋይላት ይኽፈት እሞ ኣብቲ ፋይል ክትከፍት ከለኻ እታ በዓልቲ ቤትካ ድያ ወይ በዓል ቤትካ ኣብ ደገ ዘሎ ከተምፆ ትደሊ፣ ነዚ ብሽወደን ዘሎ ወይ በዓል ቤትካ ወይ በዓልቲ ቤትካ ንዓኦም ኣነ ውክልና ሂበዮም ኣለኹ፣ ሂበዮ ኣለኹ። ኣክንዳይ ኮይኑ ወረቓቕተይ ክቕበለለይ፣ ክከታተለለይ፣ ይግባኝ ክብለለይ ኢልካ ዝወሃብ ውክልና ኣሎ። ኣብቲ ሜግራሽን ቨርከት ዌብሳይት ኣሎ፣ ፅሒፍካ ክትሰዶ እውን ትኽእል ኢኻ። እዚ ውክልና እዚ እንተደይ መፂኡ ኣብ ግዜ ውሳኔ፣ እቲ ውሳኔ ቀዳመይቲ ገጽ ጥራሕ ንሓበሬታ ናብ ዝብዚ ዘሎ ሰብ ሰዲዶም፣ እቲ ቀንዲ ውሳኔ ብምሉኡ ግን ናብቲ ዘለዎ ቤተሰብካ ሃገር ኤምባሲ እዮም ዝሰድዎ። እዚ ከዓ ነዊሕ ግዜ ይወስድ። ከምኡ ከይከውን ምእንቲ ፎርም ምፅኡ ፋሚሊ ምጥርናፍ ዝመልእ ሰብ ብኣብኡ ከሎ ብሓደ ኣፊቱ እውን እቲ ፉልማክት ወይ ከዓኒ ናይ ሓላፍነት ምሃብ ነገር ክገብሮ ኣዝዩ ፅቡቅ እዩ። እዚ እንተጌርካ እቲ ውሳኔ ብምሉኡ ብዝርዝር ይመፀካ። ብልምዲ ሱቕ ኢልካ ብሓሳብ ጥራሕ ሰበይተይ እንድያ፣ ናይ ሰበይተይ ዳ እንታይ ኮይኑ ደይወሃበኒ ኢልካ ድኽየድ ነገር ኣይኮነን። ብኸምኡ ይከይድ ይሰራርሓ። ስለዚ ሰኣን እዚ ፉልማክት ምግባር ብዙሓት ስድራ ቤታት ኣብ ኮለል ይኣትዉ ስለ ዘለዉ፣ ኣቐዲምካ እቲ ፎርም ክትመልኦ ከለኻ እሱ ክግበር ከም ዝከኣል ምሕሳቡን እንተገበርካዮ ከዓ ዝሓሸ እዩ። ምኽንያቱ ቀልጢፉ እቲ ሓበሬታ መፂካ ንስድራ ከተፍልጦም እቲ ክትገብሮ ዝግባእ ነገር ንክትገብር እውን ሓጋዚ ስለ ዝኾነ እዚ ኣዝዩ ኣገዳሲ እዩ። ካልእ ምናልባት ኣብ ግዜ ወሊድ ቀልጢፍካ ሽም ናይቲ ቆልዓ ምምዝጋብ፣ ኣብ ውሽጢ 3 ወርሒ ሽም ኣውፂኻ ክትሕብር ከም ዘለካ፣ እቲ ሕክምና ዝተወለደሉ እቲ ቆልዓ ንስካ ትበርከት ከም ተወለደ ከም ዝሕብር፣ እቲ ቆልዓ መንበሪ ፍቓድ ተደይብሉ ከዓ እዚ ሓበሬታ እዚ ናብ ሚግሬሽን ከም ዝኸይድ፣ እዚ መስርሕ እዚ ኩሉ ንኩሎም ኣብዚ ዝውለዱ ቆልዑት ክሕለፍ ዘለዎ እዩ። ወላ ዜጋ እንተኮይኑ እቲ ቆልዓ ከዓ ፐርሸን ንመር ይወፀሉ፣ ድሕሪኡ ከዓ ናይ ፓስፖርት መውፅኢ ገባባት ትኸይድ። እዚ ሰኣን ምግባር ኣብ ብዙሕ ኮለል ይኽየድ ኣሎ። ኣብ መጨረሻ እቲ ቅድሚ ሕጂ ደጋጊመ ዝበልክዎ ኢለኩም ክውድእ እየ። ኣብ ዝኾነ ቤት ፅሕፈት መንግስቲ ትኸይድ እሞ ስካትቨርከት፣ ፎርሸክሪንካሳ፣ ሜግራሆንስቨርከት፣ ኣርቤትስፎርሜሊንግ ናብ ኩሎም ትኸይድ እሞ ባንክ ኣይዲ ኣብ ሞባይልካ ሒዝካ ከለኻስ ሪጋ ጌርካ ትውዕል። ኣብኡ ሪጋ ደ የድልዮ ከሎ ፐርሰን በቢስ ከውፅእ ኢልካ ስካትቨርከት ኬድካ ሪጋ ጌርካ ትውዕል። ብባንክ ኣይዲ ካብ ኮፍ ኢልካ ኣብ ላይብረሪ ክትሓትሞ ትኽእል ነገር ከሎ፣ ካልኦት ብዙሓት ነገራት ብኡ ክትውድእ እንዳኸኣልካ ናብኡ ምምልላስ ሃልኪ ደሎ ስጋዕ ሕጂ እውን ኣይተቐየረን። ስለዚ ኣብቲ ዲጂታል ዓለም ኣፍልጦ የብልካን፣ ሕፅረት ኣለካ። ንኸምኡ ዝሕግዙ ኣካላት ኣለዉ። ከምኡ ኸይድካ ተምሃር። ሶሻል ሚድያ ስለ ዝኸኣልካ፣ እቲ ናይ ሶሻል ሚድያ ኣጠቓቕማ ስለ ዝኸኣልካዮ፣ ነቲ መሰረታዊ ናይ ኮምፒውተር ኣጠቓቕማ ከይፈለጥካዮ ከትርፈካ የብሉን። ስለዚ ነቲ ዝኸይድ ዘሎ ኣከያይዳታት፣ ነቲ ዝሪኦ ዘለኹ ኮለል ኣብ ጁባኻ ባንክ ኣይዲ ሒዝካ ላይብረሪ ከይድካ ክትሓትሞ ትኽእል ወረቐት ንዕኡ ክትብል ኣብ ሪጋ ውዒልካ ምሉእ መዓልቲ ፍርቂ መዓልቲ ካብኡ ከተጥፍእ ግቡእ ኣይኮነን እንዳበልና ነዚ ሎሚ ዘቕረብናዮ መደብ ኣብዚ ክዛዝሞ እየ። ዝቕጽል ሰሙን ብኻልእ ተመሳሳሊ ርእሲ ስጋዕ ንራኸብ። ሰላም ቅንያት። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።